ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኩም? ደሕና ዲኹም? ዋዕልኩም፣ ከመይ ሃደርኩም? ከመይ ኣምሺኹም? በጣም ነው። ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ግንካ ሰብ ሓዳርካ ስማዕ። ዋዋዋዋዋ! ከምኡ እውን ማማ ቅኔ መልሲ ሂበን ኣለዋ። እዚኦ ዝብሎ ካልኣይ ቅኔ ኢለ። ቅኔ ልምንታይ እዩ ቅኔ ዝበልኩ? ኣብይ በውስጧ ምንም። ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒው። መርዓውኒ ዲኺ ሰበይተይ ትኾን ዲኺ ንምባል ኣብ ከምዚ ትርእይዎ ዘለኹም ላዕሊ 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 ላዕሊ። ኦኬ፣ ኦኬ። በጣም ወዳት። ቅነ ናሰብ ድኻም፣ ናሰብ ረሃፅ፣ ናሰብ ገንዘብ፣ ናሰብ ፃዕሪ ክንበልዕ የብልና። ንዴትካ ንምግላጽ ከም ትግርኛ ዝምቾ ቋንቋ የለን። ኣነ ጥራይ ከምኡ ኢለ ዝሓስብ ብቁም ነገር ብእንግሊዝኛ ብኣምሃርኛ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። ኣስተቕድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ናይ ሰብ ነገር። ኣቱም ቆልዑ እንታይ ኮንኩም ትበኣሱ ኣለኹም? እቲ ማማ ሓዳስ ሓወይ እኮ እዩ ጓል ኣጥኒሱ። ነጥንስ እንታይ ሞትኪ? ዋ የጥንስ ወዲ ምዃን ደኣ ብምንታይ ክፍለጥ? ኣጥኒሰልክስ ክትዛረብ እዮ። ጀግና ኣቦይ ካብ ኣደይ እንኳዕ ኣጥነስካ። እዋይ ሓቅኽን ማማ ሓዳስ ሓሪፍ እኮ ኢኽን። ዋይ ኩሉስ ሃሊቡ ዶ ኮይኑ ዘጥንስ ዘሎ? ካልኣይ መዓልቲ ከማኣ ከይትብልዮ። ቦይ ካብ ኣደይ ንመን ኢኻ ኣጥኒስካ? ዋይ ጓልክን እያ ትኾን። ማማ ሓዳስ ከመይ ኢለ እሞ? ኣጆኻ ኣቦይ ካብ ኣደይ ኣይትሕፈር። ደሓር ከኣ ቆልዓ ብዕድሉ እዩ ዝዓቢ። ኩላትና ድማ ብኡ ኢና ሓሊፍና። ግዳይ ጓል መን እያ ንገረኒ። ዋይ ዋይ ካብ በልክንማ ሶልያና ጓልክን እያ። እንታይ? ንሶልያና ጓልካ ኣጥኒሰያ? ሕዚ ዶ ኖርማል እዩ ክትብላ ኣይጸናሕክንን? ተረጋጋእ። ስቕ ማለት እንታይ ክረጋጋኣሉ? ንስኻ ድኻ መናጥስ ከመይ ጌርካ ኢኻ ንጓለይ ኣጥኒስካያ? ብስርሖ እትወልድዎ ቆልዓ እንታይ ጌርኩም ክትዕይዎ? ብቕርሺ ድዩ እንታይ ዘጥንሳ? እንዳልዕል ይዓቢ ንገረኒ እስኪ። ሕዚ እንዶ ቆልዓ ብዕድል እዩ ዝዓበየክን። ንበልካ ንኻሊእ እምበር ንጓለይ ድዩ? ክምስ እንተበልክያ ከም ቆልዓ ንቀልዲ። ከምዚአን ዝበላ ኣዴታት ሕዝስ እንታይ ይበሃላ ደቂ ዓበይቲ? ከምዚአን ዝበላ ኣዴታትሲ እንታይ ይበሃላ እዚአን? መን እዩ ሽሞን? መን ክንብለን? እስተ ኮመንት። ኣዲስ ኣበባ ትፈልጦ ሰብ ምስ ረኸብካ። ዋይ ደጓል። ኣረ ይፈልጠካ። ኣታ ንዓባ ሰላም በለኒ። ኣይፈለጥኩኻን ዝሓወይ። ተኾንካ ዘይትፈልጠኒ ኣነ እኮ ቸኮለ እኮ እየ። ቸኮለ፣ ቸኮለ፣ ቸኮለ ኢልካ ኣይፈለጥኩኻን። ኣንታ ቸኮለ እየ ኣነ ተኾንካ ዘይትፈልጠኒ ኣይደጓል ኢኻ ንስኻ። ዋ ተመሳሲለካ እያ ዝኸውን። ደሓር ከዓ ሰብስ ንሰብ እንድዩ ዝመስል፣ ተመሳሲለካ ክኾን ይኽእል እየ። እምበር ኣነስ ኤስሮም እዩ ሽመይ። ኣየ ደጓል ገጢመካ እየ። ኣነስ እንዳ ቤተሰብ መዕረፊ እኒአን እንዳ ቤተሰብ እየ ዝኸድ ዘለኹ። ቸኮለ ዓርከይ። ባይዘወይ ሰበይቲ ሓዝሉ ብሕማቕ መልክዕ ኣይትረድሉ። ምኽንያቱ ሰብ ብጣዕሚ ጸጊምዎ ዝኒኤና፣ ኣብ ርእሲ ጸገም ጸገም ክውስኽ ስለ ዘይደሊ እቲ ሰብና ብኻሊእ ኣይትረእይዎ ደቂ ዓበይቲ እዚኣ ኣብ ግምት እትውዋ ከም ሓሳብ። ኣብዚ ሕዚ ሰዓት ማለት እዩ ልትግራዋይ ወጣት እንታይ እኒኤካ እንታይ ሒዝኻ ኣይበሃል እዩ። ኣይበሃል። ካብ ግፋ ተምሊጡ ባዕሉ ሓደ ዓብዪ ነገር እዩ። እማን እዩ። ብጣዕሚ ብጣዕሚ ካብ ግፋ እንድሕር ኣምሊጡ ዓብዪ ነገር እዩ። ብህይወት ምትራፍ እቲ ዋና ነገር ቅርሺ ኣይኮነ ደቂ ዓበይቲ። ስለዚ ከምዚ ዓይነት ትብሉ ቤተሰብ ከይትህሉ፣ እንታይ እኒኤዎ ትብሉ ቤተሰብ ከይትህሉ፣ ክትብልዎ ዝግበአኩም ሙሉእ ዓይኒ በርኪ እኒኤዎ ዶ? በቃ እዚኣ እያ ክትኸውን ዝግባእ ኣይመስለኩምን ደቂ ዓበይቲ? እስቲ እዛ ሓሳብ ከመይ ርኢኹማ? ሓሳብኩም ኣብ ኮመንት ኣካፍሉኒ ኢኹም እና ንቐጽል። ጓልን ወድን መሓዝ ክኾኑስ ንምንታይ ኢኻ ዘይደለዲኹም ዝበልኩምኒ? ንዓኹም እያ እዚኣ። ኣለኻ መሓዛይ ሽዑ ድራር ጋቢዝኒ ማለት እዩ። ድራር? ኦ፣ ርኢኽለ ቀዳማይ ነገር ንስኺ ጓል ኢኺ። ካልኣይ ነገር ከዓ ንምንታይ ምሳሕ ዘይብለኪ፣ ንምንታይ ድራር ኢልኪ? ምኽንያቱ ምሸት ክትወፅሉ እሞ ደሓር ግዜ ወዲኡ ገለመለ ምስኡ ክትሓድር ድሌቱ ክገብረኪ እዩ ሓሳቡ። እሞ ኣነ ናይ ወዳት ነገር ይርዳእኒ፣ ናይ ወዳት ጠባይ ይርዳእኒ። ንስኻ መሓዛ ኢኺ ክትብደልኒ ግን ገለመለ ኣይደልየኪ። ተረዲእኒ? ግን እኮ ባዕለይ እኮ ኢኹም ኢለ፣ ባዕለይ እኮ እየ ድራር ኢኹም ባዕለይ ኢኹም ኢልኪ። ባዕለይ እዎ። ነገር ፋሕ ኢላ። ድሌት ክኣዝዝኒ ማለት እዩ። ርኢኺ ኣለኺ? ድሌት ክኣዝዝ እንድሕር ተልኪ ደሓር ሕሳብ እቲ ገንዘብ ንስኺ ክትኸፍሊ ኢኺ ማለት እዩ። ርኢኺ ኣለኺ? እዚ ኩሉ ርሂዝክን ገለመለ ዘምጻእክዮ ገንዘብ ንዑ ክተጥፍዮ። ግን እኮ ባዕለይ ከፊሎ። ባዕሉ ከፊሎ። ወ ባዕሉ ከፊሎ። ትርኢ፣ ባዕሉ እንድሕር ተኸፊልዎ ኸዓ ንስኽስ ጓል ኢኺ፣ ነብስኽስ ኣይትኽእልን ኢኺ። ናይ ድራር ከማነይሲ፣ ናይ ድራር ከማነይስ የብልክን። ዘይትኽእል ሰብ ኢኺ። ዋ። ኣነ ከምኡ ርዳእኒ እዩ። ከምኡ ማለት ድዩ? እወ፣ በጃ ከምኡ ገለ ኣየድልየክን። ኣነ ኣለኹ፣ ኣነ ኣለኹ፣ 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 ኣነ ኣለኹ ገርም። መሓዛኺ። እ? ብሓቂ። ሎማዓንቲ ብሓንሳእ ክንሓድር ኢና፣ ፊልም ገለ መለ እንዳረኣና ትመጽእ ዲኻ ገዛ? በቃ ክመጽእ እሺ። በቃ ክጽበየኪ፣ በቃ ፊልም እንዳረኣና ክንሓድር ኢና ሎማዓንቲ። ኮይሶም? እሺ፣ እሺ፣ በቃ መጻኹ፣ መጻኹ። እሺ፣ እሺ፣ ክጽበየኪ። ቻው። እንታይ ይበሃል እዚ ደቂ ዓበይቲ? እ? እንታይ ይበሃል? ሐበን እባላለሁ። ክፉ እንጂ ጥሩ ካላዩ፣ አገር ውስጥ እንደ ሰው ከማይታዩ፣ ተጠይቄ የማላቅ ብዙ ዓመት ያመመኝ፣ ብዙ ችግር ተቋቁሜ የሚሄድ የትግራይ ወጣት ነኝ። እንደኛ ችግር ያየ የለም እምላለሁ። ችግር ምንድነው እንዳትለኝ የትግራይ ወጣት ነኝ ብያለሁ። አምላኬ ሆይ እኛ የሰራነው በደል ምንድነው? አገራችንን ሰላም ሆና ብሔር ብሔረሰቦች አንድ ላይ ማክበር እኮ ናፈቅነው። አምላኬ ሆይ ይቅርታ አድርግልን። የሰራነው በደል ይቅር ብለህ አገራችንን ሰላም አድርግልን። ልኑር እንደ ከፋኝ ግድ የለም፣ ካይኔ ርቀሽ ደስታ አይታለም፣ እስክትመጪ አዲስ ቀን። አምላኬ ሆይ ሀገራችን ሰላም አርግልን፣ በእውነት ያርግልን። ይህን ነገር በጣም ነው የናፈቀኝ በእውነት። ኣይናፈቐኩም ደቂ ዓበይቲ? ኧረ በስመ ኣብ፣ ኧረ በስመ ኣብ። ኣረ ንሕናስ ፍልይ ዝበልና ክልል ወይ ከዓ ሃገር ኢና ደቂ ዓበይቲ። ኣባና ዝፍጸም ጆኖሳይድ ሲ በስመ ኣብ። እስቲ እግዚኣብሔር ባዕሉ የቕለልና ደቂ ዓበይቲ። ስማማ፣ ባይ ዘ ወይ ኣነ ብጣዕሚ እየ ሃብታም። ምኽንያቱ ንስኻ ናየ ስለ ዝኾንካ። ኣቃ ኣነ ከምዚ ዓይነት ኣጓላት እየ ደልየ ዘለኹ ደቂ ዓበይቲ። ንዓይ ብምርካባ ሃፍታም ኮይኑ ዝስማዕ ጓል ኣንስተይቲ ብጣዕሚ እየ ደልየ ዘለኹ እና ከምዚአን ዝበላ ደቂ ኣንስትዮ የብዝሐልና። ኣሜን በሉ ደቂ ሲልካ ኩላኻ ኮመንት ኣሜን በሉ ወዲ ተባዕታይ። ሓግዙ በስኹም። ዋየ ጉድ። ንብስራት። በስመ ኣብ። ምኸ ወድነይ። እስቲ ሎማዓንቲ ሓደ ቅልል ዝበለ ሕቶ ክሓተካ እየ። ደስ ይብለኒ። ናይኻ መቸም ይከኣል እኳ። እሺ ንቐጽል። ዝኾነ ቆልዓ ነይሩሲ፣ ኣዋ። ላብ ዝኾነ ገዛ ከይዱ። ካብኡ ኣብዚ ገዛ ከይዱ በሪ ኣንኳሕኲሑሲ፣ እዞም ሰብኣይ መን ኢኻ ዝወደይ ኢሎሞ። ኣዋ። ወድኹምስ ኢኹም ክዮ፣ እስኹም ግን ኣቦ ኢኹም ኢልዎም፣ እዚ ቆልዓ ስታይ እዩ። ካብ ኣኽብሮት። እዚኣ ከባድ እያ። ዋ፣ ዝኾነ ካብ ውሽማ ዝወለዶም ከይኾን። ውላዶም ይኾን እኮ። ሞክር ዕድል ከካሞ። ወይ ድማ ዝኾነ በቃ ምድላል ጽላል ደልዩ ይኾን። እ? ኣኽቢሩ፣ ናይ ኣኽብሮት። በቃ። መልሲ እኳ ኢኻ ኣለዮ፣ ሓግዙ በስኹም፣ ንብስራት። ባይዞ ኣሽ፣ እስቲ እስኻ ጠይቅካዮ ዝመለሰ ሰብ እኒኤ ዶ? ጥያቄ እዩ ንዓኻ ዝኣሹ። እስኻ ሓቲትካዮ ሲ ዝመለሰ እኒኤ ዶ? እስቲ ደቂ ዓበይቲ ኣሹ ጠይቕዎ ዝመለሰ ሰብ ኣብ ኮመንት ሜንሽን ጌርኩም ወይ ብኢንቦክስ ለኣኹለይ ብኢንቦክስ ደቂ ዓበይቲ። አ? ኣብ ናይ ኣሹ ጥያቄ ተጠይቑ ዝመለሰ ሰብ ኢንቦክስ ጌርኩም ለኣኹለይ ደቂ ዓበይቲ። ኣነ ብጣዕሚ ተሓሳሲቡኒ። እንዴ፣ ኣነ ከም ናይ ብስራት ባይዞ ተሓሳሳቢ ዘለኒ። ከም ኣኽብሮት እዩ። ኣቦ ኢልዎ ኢለ እየ ዝኣምን። ደቂ ዓበይቲ፣ ናይኹም ሓሳብ እውን ኣብ ኮመንት ምሃብ ትኽእሉ ኢኹም። ንዴትካ ንምግላጽ ከም ትግርኛ ዝምቾ ቋንቋ የለን። ኣነ ጥራይ ኧረ ጃኻ። ዝሓስብ ብቁም ነገር ብእንግሊዝኛ ብኣምሃርኛ ኣይመጻልካን እዩ ከማን ዘረባ። ምሳሌ ሓሳዊ። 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 ላየር። ላየር። ውሸታም። ዘይኸውን ነገር እዩ። ባላ ትበልጥ። I don't care. I don't care. የራስ ጉዳይ። የራስ ጉዳይ። እና ኣነ ብጣዕሚ እየ ዝምቸኒ፣ በቃ ንዴተይ ንምግላጽ። ኣስተ ደቂ ዓበይቲ፣ ካብ ሰለስቲኡ ቋንቋ ኣየንኡ ቋንቋ እዩ? ንምጽራፍ ክኾን ይኽእል፣ ወይለ ሃምቲ ዘሎ ንዴትካ ንምውጻእ። ኣየንኡ ቋንቋ ልጥዕም እንተኢልኩም ደቂ ዓበይቲ ንዓየ፣ ያው ኩሉ ኣፍ ዝኸፈተሉ ቋንቋ ንኹሉ ጥዑሙ እዩ። እዚ እዩ እቲ መልሲ ደቂ ዓበይቲ። ናይኹም መልሲ እውን ኣብ ኮመንት ተቐምጡ ኢኹም። ንቐጽል። ቅነይ፣ ናሰብ ድኻም፣ ናሰብ ረሃጽ፣ ናሰብ ገንዘብ፣ ናሰብ ጻዕሪ ክንበልዕ የብልና። ድኻ ኮነ ሃፍታም ብኣና ክነብዕ የብሉ ደቂ ዓበይቲ። ኣብ ምድሪ ክሻዕ ለለና ድረስ ትንቢ ኣምሳል እግዚኣብሔር ዝተፈጠረ ወዲ ሰብ ብኣና ክነብዕ የብሉ። ኣንሕና ናንብዓት ደቂ ሰባት፣ ናሰባት ንብዓት ምኽንያት ክንኾን የብልና ይደቅና። ታኾንኻ ትነብዕ ኣለኻ ተባሂሉ ብእከለ ምኽንያት እዩ ኢሉ ሰብ ብኣና ናይና ስም ክጽዋዕ የብሉ። ኣብቲ ንብዓት ኣብ ሓዘን ናሰብ ረሃጽ ኣብ ምብላዕ ስምና ክጽዋዕ የብሉ። ኣብ ምድሪ ክሻዕ ለለና ድረስ ንዛ ሓላፊት ግዝያዊት ዝኾነት ዓለም ምስ ኩሉ ሰብ ተፋቒርና ተሳኒና ኢና ክንነብር ለለና። ሰብ እኳ ተበደለና ብይቕረታ ለሓለፍና ኢና ክንነብር ለለና። ደቂ ዓበይትና ሼር ኮፒ ሊንክ 10 ግዜ ግበርዎ። እዚ ሰብ ብኣና ክነብዕ የብሉ። በቃ ትኽእል ኢኻ። ናይ ናሆም ኩሉ ግዜ ብስሩ በቃ ከም ቁርሲ ኢልኩም ሕሰቡ። ኩሉ ግዜ ናይ ናሆም ምኽርታት ከም ቁርሲ ኢልኩም ሓዝዎ ደቂ ዓበይቲ። ምኽንያቱ ብጣዕሚ ጥብ ዘይብል ሓሳባት እያ ዝነግረና ደቂ ዓበይትና። ከም ቁርሲ ተጠቐምሉ። ሰብ ታሪክ የብልኻይ፣ ሰብ ታሪክ የብልኻይ። ጠቕላላ ታሪክ የብልኻይ ሰብ። እንታይ ይኾነ ኣሎ እዚ ደቂ ዓበይቲ? እ? እንታይ ትኾን ኣለኻ? ኧረ ጀኻ። ባይ፣ ኣታ ገሮትልና ኣለኻ እስኻ። እንታይ ይገብርልና ኣሎ? ሻዕብያ ልረስዖ ጀሪካን። ጎሎ ክትለና ኣለኻ ፍርቂ ሜትራ። ፍርቂ ሜትራ ጥራሕ። እ? ሕደግ ኢዶ። እስኻ ዝተሓንጊርካ እምበይ እኮ ደው ኢልካ እናኸድካ እኮ ይትረኣይ። ሰብ ክሕንግረካ እኒኦ ክንርእየካ ተኾይና። ዋ፣ እንታይ እዚ ኩሉ ኣይተርፊ። ኢኻ ጭንጭሕለ። ዕረፍ፣ ዕረፍ፣ ዕረፍ። ዋ። ድንኩል። እይ፣ እንታይ ድንኩል ወደይ እዚ? ሓደ ሓደ ሰባት እኒኦም ባይዘይ ናይ ድድንና ጥጊ ዝኾንኩም። ኣስተቐንስዎ ድድንናኹም። እም? ደቂ ዓበይቲ ንሸን ቅንስ ኣብልዎ። እና ደቂ ዓበይቲ እዚ ካብ ረኣና እውን ማማ ቅኔ መልሲ የማንያ። እስቲ እዚ መደብ ከጋብዘኩም። ንኹሉ ዓዲ ሰላም ይግበረልና። ንታ ትግራይ ኮላይ ሰላም፣ ንኢትዮጵያ ኮላይ ሰላም። ደምና ኣፍሲስና፣ ኣዕጽምትና ከስኪስና ኢና ሰላም ኣውጺናያ። 27 ዓመት። ውድበይ እየ ዝፈቱ፣ ሕዚ ኮላይ ውድበይ፣ በቃ ህወሓተይ ውድበይ እየ ዝፈቱ። ንምንታይ? ቀስ ኢላ ተማኸር፣ ካም ጓል እናኻ። ህዝቢ ትግራይ ሰላም እዩ ዝደሊ፣ ፍቕሪ እዩ ዝደሊ፣ ሕውነት እዩ ዝደሊ። ማንም ሰብ ከዓ ክሞተኒ የደሊ። ኣቱም መናእሰይ ኣብ ጽርግያ ላቋሸሽኩምኒ፣ ላጸረፍኩምኒ ትውዕሉ ዘለኹም፣ በባይ ተጸረፍኩም፣ በባይ ተተዘናጋዕኩም፣ ካብ ካሊእ ካሊእ ባይ ለትዘናግዑ ተባዕሉ ከላ እነኦም እያ። ግና ኣይጽረፉኒ፣ እንታይ ገይረዮም? ወላዲቶም እኮ እየ ኣነ። ኣይጽረፉኒ። ዘለኹም ኣሕዋተይ ኣብ ኣሜሪካ ንኹኑ፣ ኣብ ካሊእ ዓዲ ኩሉ ዘለኹም ኮለ ሓግዙኒ፣ እነኹም ካብ ሽግር ኣውጽኡኒ። ኣውጺኹም ንሰላምን ንፍትሕን ከኣ ኣምላኽ ይግበረልና። ሰላም ይሃበና። ኣትን ወለዲ የወለደትን ድያ ኣየጋደለትን ድያ ትብላኒ ዘለኽን ኮላይ፣ ኣነስ እንደርታ ሓዘን መረስዒ ዳነይ እዩ። ቤተሰበ እዮም፣ ዘርአ እዮም፣ ሓዘን ክርስዕ ኢለ እየ መፂኣ። ኣደ ሰለስተ ቆልዑት ኣብ ቀላይ ዝኣተውኒ ኣብ ሓዘን ዝነበርኩ ሰብ እየ። ኣነ ግና ሕማቕ ከይሰርሕ፣ ሕማቕ ከይገብር፣ እቲ ውድበይ ስለ ዘምሃረኒ፣ ስለ ዝሃነፀኒ፣ እንደርታ መፂአ። እንደርታ ዳነይታ ኮንክን ዘይትቕበሉኒ። ብሓዘን እኮ እየ መፂአ፣ ሓዘን ክዓርፍ። ሞት እኮ ቅድሚኡ ጀሚረዮም። እቲ መሪር ሞት እኮ ጀሚረ እየ ኣነ። ለጀመርኩ ከይመስልኩም። ኣይትፅረፉኒ። ኣነ ይፅረፍኒ። ፀርፊ ነውሪ። ውድበይ ኢለስ፣ ውድበይ ስለ ዝበልኩ እንታይ ገይረ ድፅረፍ? እንታይ በዲለ? ለዕበየኒ እየ። ካሊእ ዕላማ የፈልጥን። የፈልጥ እዩ። ስለዚ ሰላምን ፍቕርን ብጠረጴዛ ይፈታሕና። እንኹም ኮላይ ሓግዙኒ። ቶም ጸሚኦምን ጠሚና ከይበሉ፣ ጸሚእና ከይበሉ ኣብ በረኻ ዘለዉ ደቅና ኮላይ እቲ መርዓ ተሪፉ ንደቅኹም ንእሽተይ ጌርኩም ንቶም ደቅኹም ኮላይ ሃብዎም። ንቶም ዝብእሉ ዝወስድዎም ዘለዉ ኣሕዋትና እየን። ንርደእየን። ርድኡ። ተስካር እንተኾነ ኮላይ ብዓቕሙ ጌርካ ይሰራሕ። ነቶም ድኻታት ይረዳእ። እዚኦ ዝብሎ። ካልኣይ ቅኔ ኢለ። ቅኔ፣ ልምንታይ እዩ ቅኔ ዝበልኩ? ኣብይ በውስጧ ምንም እህል የሌለባት በውስጡ ሁና ትፎክራለች ኢሉ። በውጭ ሁና ትፎክራለች ኢሉ። ዋ፣ ናይ ባዕሉ ቃል እዩ እዚ፣ ናተይ ይኾነ። ግና ብትግርኛ ተደልየ ብኣምሓርኛ ኩላ ክገልጾ ይኽእል እየ። ኣሽሙር እዩ ብትግርኛና፣ ብኣማርኛ ከላይ ቅኔ እዩ ይበሃል። ቅኔ ማለትስ ጎጃም የኾነ ጎንደር እዩ ለምን ይኹን ኩሉ ሓደ፣ ኩሉ ሓጃ፣ ኩሉ ሓደ እዩ ንዓይ። ስለዚ፣ እዚ ነገራት እዚ ንዓይ ግና ውድበይ ስለ ዝበልኩ ማንም ሰብ ክጸርፈኒ መብት የብሉይ። እሱ ክትናገራ ተለኽን፣ ኣብኡ ብባዕለይ ብውልቀይ ለስተውዐልክዎ ነገር ነይሩ። እስኽን ከም ፍሉይ ተኸፋሊት፣ ብህወሓት ብዙሕ ዝተረባሕኽን፣ ኣብዚ ሕዚ ግዜ እውን ኣብ ምቾት ዘለኽን ኮንክን ንሰብ ግን ክተቃልሳ ክተጋድላ ትፅውዓ ዘለኽን ገይሮም ክፅሕፉ ሪአ ነይረ እሞ ከምዚ ዝበሃል ዘሎ ብመዳማን ኣነ ሕዚ መፂአ ኣብ ገዛኽን ኣብዚ ክሪኦ ተለኹ ድሓር እውን ተመልከቲ ዘለኽንኦ ትነብርኦ ኣለኽን ናብራ ብደንቢ ብካሜራ ከሪኦ እየ። ግን ንዚ ህዝቢ መልሲ ክትህቦ ስለ ዝደለኹ እዩ። ኩሉ ነገር መችክን ተረባሒት ኮንክን ወይ ድማ ካብ ሰበ ስልጣናት ዝተለፈለየ መንገዲ ከም ዝበልዎ እውን ደቅኽን ለየቃለስክን ዲኽን ኮንክን። ያው ቤተሰብ ከም ትሰማዕኹም ይመስል ናይ ማማ መልሲ እዚ መስል ደቂ ዓበይቲ። እዚ ካብ ረኣና እውን ናብቲ ዝቕፅል መደበይ ክወስደኩም። እዞም እትሪእዎም ዘለኹም ክልተ ፍቑራት ኣብዚ ሕጂ ግዜ ኣዛረብቲ ኣለዉ። ትምርዓውኒ ዲኺ ሰበይተይ ትኾን ዲኺ ንምባል ኣብ ከምዚ እትሪእዎ ዘለኹም ላዕሊ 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 ደይቡ እዩ ተንበርኪኹ ትምርዓውኒ ዲኺ ኢልዋ። እዋዕ ኣብዚኣ ደይብካስ ትምርዓውኒ ዲኻ ትበሃል። ኣብዚኣ ደይብካ እሞ በቃ ንኣምላኽ ኢኻ ሕቶ ተቕርብ ዘለኻ። በቃ ንጓል ዘይኮነ ንኣምላኽ ኢኻ ሕቶ ተቕርብ ዘለኻ። ኣቦይ ዝጊ ክነብር ድየ ኣይክነብርን ኢልካ ትሓቶ ኢኻ ዘለኻ። ብዝኾነ ተንበርኪኹ ሓይትዋ ንሳ ኸዓ ሕራይ ኢላቶ። ዓለም ብኦም ትዛረብ ኣላ። ፖሊስ እውን ትማሊ ኣሲሮሞም ውዒሎም ተዘይተጋግየ ሎሚ ናይ ምሸት ወፂኦም ኣለዉ። በቃ ፖሊስ ኣብዚ ዝገበርኩሞ ጌጋ እዩ ላዕሊ ብምባል እዩ። ግን ሓይትዋ ሕራይ ኢላቶ እያ። ኣብዚ ደይቡ ሓይትዋ ደኣ ከመይ ኢላ እምቢ ክትብሎ? እምቢ ተኢላቶ ደኣ እሞ ኣነ ስርሃው ይብለኒ ከምዚታት ክርኢ ከለኹ እቶም ሰባት ኣይኮነን ዶ ኣብ ከምዚ ደይብካ ንጓል ክትሓትትስ መሬት መሬት እናኸድና እኳ ስርሃው እንዳበልናስ ኣብኡ ነሽነሽ። ወይስ ካብ ሓዳር ዝዓቢ ሪስክ የለን ኢሉ እዩ ነዚ ሪስክ እዚ ደፊርዎ? ብዝኾነ እቶም ዘይትምርዓኹም ሓበሻ ፈትንዎ ፈትንዎ። ወላ ከምዚ በሪኽ ተሲእንኩም ኣብ ቀላሚጦስ መሳሊ ኣብ ነዊሕ ኣብ ሳግላ መሳሊ ተሎ እስኪ ደይብኩም እስኪ ኣብ ሳገላ መሳሊ። ፈትንዎ ፈትንዎ። ካብ ናይ ጸዓዱ ዜና ንሰርሕስ ናይ ሓበሻ ዜና ክንሰርሕ። እወ ብዝኾነ ብዝሓለፍካዮ እዮም ዘለዉ። እግረ መንገድና ኢልና ኢና ኣቕሪብናዮ። ከይትፈትንዎ ግን don't try at home። ኣየሳእለና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየልና። እስቲ ከምቲ ዝበሎ ነሽነሽ ንስኹም ለ ኣብ ሳግላ ክኾን ይኽእል እዩ። ዳዕሮና ሳግላ ተመሳሳሊ እዩ። ብቻ ኣብ ከምኡ ዓይነታት ምሙካር ይከኣል እዩ ደቂ ዓበይቲ። እዚ ካብ ረኣና እውን ናብቲ ናይ መወዳእታ መደበይ ክወስደኩም። ሰላም የሀገሬ ልጆች እንደምን አላችሁ? ዛሬ እንግዲህ ሶስት ታላላቅ አንጋፋ አርቲስቶቻችን ልናገኝ ነው። ብዙአየሁ ደምሴ፣ ዳዊት መለሰና ሚካኤል በላይነህ። ጃኒ ወዴት ነው የምትሸሸው? ትገባለህ። ሰላም በላቸው። ጃኒ ቦይ። እንዴት ነሽ? ና ወዴት ነው የምትሮጠው አንተ? ገብተሃል እንግዲህ። ሚኒሶታ Heart to Heart። Yes guys፣ አላማችን 1000 ህፃናቶችን ማከም ነው። ጋይስ ጃኒ ወፍሯል አይደል? ወይስ አይኔ ነው? ወፍሯል። ሙልት ብለሃል። እዚህ አካባቢ ሞልተሃል ምናምን። እግዚአብሔርን እግዚአብሔር አይ አሪፍ ነው ያለው። እየሰራ ነው እንዴ? ማርያምን አይ አሪፍ ነው ያለሽ። ቀጥልበት የኔ አባት። አንተ የት ነው ያለው እንትና? Anyways, I'm so excited guys። ብዙአየሁ ደምሴ በጣም በጣም ነው የምወደው ከምታስቡት በላይ። በጣም ለረጅም ጊዜ የሰማሁት ሰው ቢኖር እሱ ነው። በቃ ከልጅነቴ ጀምሮ። ሚካኤል በላይነህ ያው አልቅሰንበታል፣ አልቅሰናል። ፍቅር ይዘን አልቅሰናል፣ አልቅሰናል። ሴም አልክ። ያ ሚካኤል በላይነህ በቃ ፍቅር ይዞኝ ምናምን የሌለ በቃ። ዳዊት መለሰ ደግሞ ባለፈው አልበሙ አስመርቀነው ነበረ የምታስታውሱ ከሆነ፣ አልተፈጠረም ሰው የለሽም አምሳያ። ጃኒ እንግዲህ ሽቤንግ ነች። አዎ እዚህ ናቸው እንዴ? እዚህ ናቸው። ሽንት ቤት አለ እንዴ እዚህ? ወዴት ነው የምትሮጠው? አትረጋጋም? ና ቆይ። Hold on. Wait, you guys are running. ፀሐይዋ ግን ለምን ከዚህ ልጅ አጠገብ ይከብደኛል። ላይክ ለምን? የሰው ፍቅር 10 times. Oh, hey, this nigga is glazing right now. ምን አልክ መሰለህ? እኔ ሰላም ብሎኝ አንተ ስልክ ምናምን። Oh, okay, okay, yeah. በጣም እወዳቸዋለሁ። ሜዳ እየገባን ነው ጋይስ። We gonna have a good time. Yeah. አሳያቸው እስኪ ወንድሜ በእናትህ እንዴት እንደሚያምር። This is beautiful. ጎበዝ ነው። ትናንትና በደንብ አውርተናል። እሺ የጃኒ ዩቲዩብ የጃኒ ፋሚሊ በዚች ነው የምትቀርጸው? አንተ ላይፍ ግን ቀላል ነው በጣም ታውቃለህ። በጣም በቃ ዩቱበር ልሁን እንዴ? አንቺ ቲክቶክ መጀመር እምቢ ብሎሻል፣ እኔ ደግሞ ዩቱብ። የሆነ ቀን መለወጥ አለብን ማለት የሆነ ጊዜ። አይ የሆነ ከባድ ነው። በቃ የሆነ ዩቱብ እጀምራለሁ ብዬ ቃል እገባለሁ እገባለሁ፣ የለም በቃ። አንተ ካሜራማን እየቀረጸ ራሱ ይጨነቅበታል። ለዩቱብ ኢነርጂ ይደክማል። በየት በኩል ነው? ኦኬ ሰላም ጋይስ፣ እንደምን አላችሁ? ዛሬ ወደ ትልቁ ስታዲየም መተናል። ሚኒሶታ ላይ የተዘጋጀው ኤስኤፍና ማለት ነው። ከጁላይ 1 እስከ ጁላይ 4 ወንድማችን ጃኒ እዚህ ያለ፣ እህታችን ረዲኤትም እዚህ ያለች። የራሷ ቡዝ አላት። ባይ ዘ ወይ እሷ ልብሶች አሏት ምናምን ታሳያቸዋለች። አዎ ልብስ ሰጥሃለሁ ብላኛለች። እሱኑ ለብሳለሁ። አሪፍ ከሆነ አሪፍ ነው። ሞክረዋል አንተ? እና አዎ ያምራል፣ ያምራል። እኔ ጋር ግን ይሄዳል ወይ ነው ጥያቄ። የስ አሳያቸው እስኪ ፒቹን ይናባት እንዴት እንደሚያምር። ካልሆነ አንለብሰውም፣ ይቅርታ አድርግልኝ። አይ ነው ግን ግልጽ ሆኜ ነው እንትን ሪቪው የምሰጥሽ ግልጽ ሆኜ ነው። የቱ ጋር ነው ያንቺ ቡዝ? ኧረ እንዴት ነሽ? How you doing? ደህና ነሽ ወይ? How you doing? ሰላም ሰላም፣ እንደምን አለ? ደህና ነህ? እንዴት ነህ? አለን አለን። ፍፄ እንዴት ነሽ? How you doing? Good? Good to see you, brother. አለን አለን አለን። Alright፣ የቱ ጋር ነው ቡዝሽ? ወደ አንቺ እንሂድ። አሁን እንግዲህ ወደ ረድኤት ቡዝ ነው እየሄድን ያለ ነው። የእሷ የራሷ ልብስ አላትና እስኪ እንያቸው። Habesha Made. Shout out to Habesha Made. That's the clothing line. ሀበሻ ሜድ የራስሽ ነው። በቃ ስለዚህ እህታችን ሰፖርት እናደርጋለን ዛሬ። Mike. ዮ የኔ አባት፣ how you doing? ዳኒ። You good? እንዴት ነህ? ሰላም ነው ወይ? Thank you, bro. እሺ እሺ አባት፣ እሺ እሺ። ያው ቆይ አንዴ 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 አንዴ። እንዴት ነህ? How you doing? ደህና ነህ? አለን አለን። እሺ ቡም አሜዚንግ። እሺ እሺ። እየጠበቁ ነው፣ እየጠበቃቸው ነው። እሺ የኔ እናት፣ hi, how you doing? Come, come. Amazing. ጥሩ አሜዚንግ። እሺ እሺ። ኑ እሺ። አይዞህ አዳሪ፣ እንዴት ነሽ? ደህና ነሽ? አለ ማንም ያነሳል፣ ማንም ያነሳል። አሜዚንግ። አለና እንዴት ነሽ? ደህና ነሽ? ሁሉም አሪፍ፣ ሁሉም አሪፍ እናቴ። እሺ come ነይ ነይ። ሄኒት አለ፣ ግባ ቶሎ በል። እሺ አሜዚንግ፣ have a good one። እሺ እሺ እናቴ፣ እሺ እሺ። አንዴ አንዴ እንትና አይ አይ አይ። How you doing? እንዴት ነሽ? ደህና ነህ? This is beautiful. Amazing, huh? እስኪ የኔ አባት፣ thank you so much። አሜን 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 አሜን። እኔም እወድሃለሁ አባቴ። Thank you. ውይ thank you፣ አመሰግናለሁ። በጣም ታምራለች፣ ያንጸባርቃል ደግሞ። 41 ቡዝ 41፣ thank you፣ አመሰግናለሁ። ከኢትዮጵያ ናቸው? አውተንቲክ፣ በጣም ደስ ይላል። ጎበዝ፣ you talented man. This is beautiful. Thank you so much. ሲ አመሰግናለሁ አባቴ። Thank you, thank you. Wow. ካብ ቤተሰብ ከምቲ ዝረኣኹሞ ይመስል ናይ ኣዶናይ ኣብ ኣሜሪካ ዝነበሮ ጻኒሕት ብተወሰነ መልክዑ ሒዘልኩም መጽየ ደቂ ዓበይቲ። እዚ ካብ ራናውን ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸብኩም ብጣዕሚ እየ ዝፈትወኩም። እዚ ቪድዮ ዝተመቸኩም ደቂ ዓበይቲ ላይክ ምግባር ከይርሳዕ፣ ከምኡ እውን ሳብስክራይብ ምግባር ከይርሳዕ እዩ። ይመናችኹም። ደሓን ኩኑለይ። ሸር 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 ኣሰይ ሸር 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 ላይክ ሸር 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 ኣሰይ ሸር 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 ላይክ ሸር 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 ኣሰይ ሸር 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 ላይክ ሸር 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 ኣሰይ ሸር ሸር።